ኣብ ኣስመራ ጎደና ሓርነት ዘወር እንተኢልኩም፣ መንፈስካ ዘሐድስ ድምፂ ፍሉት እዩ ዝቕበለኩም። እዚ እቲ እንኮ ንመጀመርያ ግዜ ብድፍረት ዝኣተዎ ዓይነ ስውር ሙሴ መብራህቱ እዩ። ሙሴ ኣብ 1982 ኣብ ከባቢ ደብረ ሲና እትርከብ ጥቐራ እትበሃል ዓዲ እዩ ተወሊዱ። ክሳብ ወዲ 6 ወርሒ ዝኸውን ናይ ዓይኒ ጸገም ኣይነበሮን። እቲ ዓይኑ ኣታውን ወጻእን ብምዃን ጸገም የጋጥሞ ነበረ። ድሕሪ 6 ወርሒ ግን ብሃንደበት ብርሃን ይዒንቱ ስኢኑ። ወለዱ ን6 7 ዓመታት ዝኸውን ናብ ባህላዊ ሕክምናን ማይጨሎትን ወሰድዎ። እቲ ጻዕሮም ግን ክዕወት ኣይከኣለን። ኣብ 1987 ናብ ቤት ትምህርቲ ዓይነ ስውራን ኣብርሃ ባህታ ተመዝገበ። ኣብ ኣብርሃ ባህታ ን7 ዓመታት ኣካዳሚያዊ ትምህርቱ ተኸታተለ። ናይ መባእታ ትምህርቱ ምስ ዛዘመ ኣብ ከባቢ ደብረ ሲና ናብ እትርከብ ሽዕብ ሰለባ ትምህርቱ ብትግሃት ቀጸለ። ናይ ማእከላይ ደረጃ ትምህርቱ ንምቕጻል ናብ ዕላ በርዕድ ኣምርሐ። ሓንሳብ ንኸረን ሓንሳብ ንሓጋዝ እናተመላለሰ ድማ ናይ ማእከላይ ደረጃ ትምህርቱ ዛዘመ። ብድሕሪ እዚ ከም ኩሉ መንእሰይ ትምህርቱ ንምቕጻል ንሳዋ ወረደ። ኣብ 2013 ድማ ብቋንቋ እንግሊዝኛ ብዲፕሎም ተመረቐ። ን8 ዓመታት ዝኣክል ድማ ናብ ጋሽ ባርካ ከም መምህር ኮይኑ ተመደበ። ኣብ 2013 ኣብ ጋዜጣ ሓዳስ ኤርትራ ተዓዲሙ ቃለ መጠይቕ ኣብ ዘካየደሉ እዋን፣ "ኣነ ኣይከፍቅርን እየ፣ ግን ክምርዖ እየ" ኢለ ነይረ። ኣብ 2014 ድማ ብመሰረት ዝኣተኽዎ መብጽዓ ቀዳማይ ሓዳር ፈተንኩ። እቲ ሓዳር ግን ነዊሕ ከይጸንሐ ተበተነ። ኣብቲ እዋን እቲ ኣብ ከረን ኢና ንቕመጥ ነርና። ን6 ወርሒ እውን ኣይጸናሕናን። ዳርጋ ሕጽኖት ምስ ኣሕለፍና እዩ ነይሩ። ንበዓለ ፋሲካ ኸብዕል ኣብ ዝመጻኹሉ እዋን ሓዳረይ ፍለየለይ ስለ ዝበለትኒ፣ ጸገም የብሉን ኢለ ናብ ከረን ኣምሪሕና። ድሕሪ ሕጽኖት ናብ ፎርቶ ሳዋ ኣምሪሐ። ኣብ ከረን 10 መዓልቲ እውን ኣይጸንሐትን። ብኡ ኣቢላ ገዲፋትና ኸይዳ ይብል ሙሴ። ካብዛ ቀዳመይቲ ውላድ ኣይፈረኹን። ኣብ 2015 ግን ውላድ እንተረኸብኩ ምስ ካልእ ጓል ኣንስተይቲ ፈቲነ ነይረ። ነዛ ቀዳመይቲ ሎሚ ዶ ጽባሕ ናብ ልባ ትምለስ ክብል ተጸብየያ እየ። እቲ ጉዳይ ብሽማግለታት ክረአ ኣብ ዝፈተንኩሉ እዋን ድማ ነቶም ሽማግለታት እውን ኣቕቢጻ ይብል ሙሴ። ብድሕሪ እዚ ኸ ሙሴ ይቕጽል። ኣምላኽ ኣብ መስመረይ ቅንዕቲ ሰብ ስለ ዘጽንሓለይ ኣብ 2015 ወርሒ 6 ዕለት 13 ኸዓ ከም ብሓድሽ ተመሪዐ። ኣብ ኣበየናይ ዓመተ ምህረት እዩ? 2015 እወ። ወርሒ 6 ዕለት 11። 13፣ ሶሪ፣ ዕለት 13። ኣብ እዚ እዋን እዚ ጽቡቕ መርዓ ጌርና። ናይ ብሓቂ ካብቲ ቀዳማይ እውን ፍልይ ዝበለ መርዓ እዩ ነይሩ። ጽቡቕ ሕጽኖት ኮይኑ ግዜ ወሲድና፣ ግዜ ምስ ወሰድና ኸዓ ኣምላኽ መስገን ኣብዚኣ ውላድ ከትርፍ ክኢለ። ናይ ምምሕዳር ናብራ ግን ካልእ ጸገም ስለ ዝተረኽበ ኣነ ኣብ ኣቑርደት ንሳ ኣብ ሕምብርቲ ኮይና ክልተ ሓዳር ምምራሕ ስለ ዘይተኻእለ እዚ እውን እቲ ሓዳር ኣይቀጸለን፣ ተበቲኑ። ወዲ ክንደይ ኮይኑ ኣሎ እቲ ውላድ? ወዲ 7 ዓመት ኮይኑ ኣሎ ማለት እዩ። ጽቡቕ። ብድሕሪኡ ንኣስታት 6 ዓመት፣ 5 ዓመትን ፈረቓን ገለ ዝኸውን ብዘይ ሓዳር ጸኒሐ። ደይ ምቹእ ኩነታት ዝብሎ ማለት እዩ። ዝኸፍእ ኩነታት ዝብሎ እዩ። ግን ሽዑ ከምኡ ዓይነት ጸኒሐ ኣብ 2021 ዕለት 5 ወርሒ 9 ድማ ከም ብሓድሽ ምስ ሓንቲ ካልእ ሰብ ተመሪዐ። እዚ ኸዓ ሕጂ ናይ 2023 ወርሒ ዳርጋ ክንደይ ማለት እዩ? ወርሒ 6 ዕለት 16 ኣቢሉ ከዓ እቲ ቃል ኪዳን ወሪዱ ማለት እዩ። ሕራይ፣ ናብታ ቀዳመይቲ ክመልሰካ። ብኸመይ ኢኹም ተመርዒኹም ነርኩም ምስታ ቀዳመይቲ? ብወግዓዊ ድዩ? እወ። ብጣዕሚ እዩ ዘገርም። ኣረኻኽባና እውን ከምቲ ኣብ ጋዜጣ ዝበልኩ ኣፍቂረ ገልታት ገለ ክብል ኣይክእልን እየ፣ ግን ገለ ኣሕዋት ሓዳር ክገብር ደልየ ኣለኹ ምስ በልክዎም ንሓዳር ትኾነካ ሰብ እያ ኢሎም ኣራኺቦምኒ። ተላሊና ናይ ብሓቂ። ባዕልኻትኩም ኣይኮንኩም ተላሊኹም? ሰባት እዮም ኣራኺቦምና። ናይ ብሓቂ እቲ ፍቕሪ እውን ማለትሲ ካብቲ በቲ ኣነ ዝግምቶ ማለት እቲ ምቅርራብሲ ብጣዕሚ ነፀብራቃዊ ዝኾነ ፅቡቕ ምርኻብ፣ ፅቡቕ ዕላል፣ ፅቡቕ ቅርበት እዩ ነይሩና። ናይ መወዳእታ ናይ ብሓቂ እቲ ፊናንሳዊ ኩነታት ናይ ውሽጠይ ዘይምርዳእ ወይ ከዓ ፊናንሳዊ ኩነታተይ ዘይምፍላጣ ጥራሕ እምበር ፍቕሪ መቒላትኒ እያ እየ ዝብል ስጋብታ መዓልቲ ዝተፈላለናላ ማለት እዩ። ኣብ ውሽጣ ግን ሕቶ ፋይናንስ ወይ ከዓ ሕቶ ሰልዲ፣ ሕቶ ቁጠባ ስለ ዝነበራ ክኸውን ይኽእል፣ ቀልጢፋ ረትሪት ገይራ ደኣ እምበር ብሓንሳብ ተንፀንሕ ነርናስ ሎሚ ንሰብ ዘገረሙ ቆልዑ ተወሊዶም ምሃለዉ፣ ንሰብ ዘገረመ ፍቕሪ ምሃለወ፣ ንሰብ ዘገረመ ናይ ሓዳር ናብራ ወይ ከዓ ፊናንሳዊ ሓይሊ እውን ምሃለወና ክኸውን ይኽእል ነይሩ። ግን ምፅማም እንተዘየልዩ ምፅማም ከ ኣሎ ማለት እዩ። ስለዚ ሰለስተ ሓዳር ፈቲንካ ኣለኻ ማለት እዩ፣ ሰለስተ ግዜ። እንታይ እዩ ትብል ክትሓስቦ ከለኻ? ሰለስተ ምኽንያታት ከቕርበሉ ይኽእል እየ። እቲ ሓደ እቲ ደጋጊምና ንዛረበሉ ዘለና ቁጠባዊ ኩነታት እዩ። እዚ ከዓ ኣብ ምንታይ ይምርኮስ? ኣብ ኩነታት ኣተሓሳስባን ኣብ ክውንነትን። እቲ ኣተሓሳስባ በቃ እንተዘይረኺቡ ሓዳር ኣይቅፅልኒ ወይ ከዓ እንተዘይሃሊኒ እዚ ሓዳር እዚ ከመሓድሮ ኣይክእልኒ እዚ ዓይነቱ ይኾነኒ ኣሎ ማለት እዩ፣ ይኸውን ኣሎ ማለት እዩ። እቲ ክውንነት ግን ነቲ ሓዳር ንኸሰኒ ዝፍጠሩ ባይታታት እናፀበቡ ስለ ዝኸዱ እዩ። ንኣብነት መምህር ነይረ፣ ኣብቲ ቀዳማይ ሓዳር ዝገበርኩሉ ብፍላይ መምህር እየ ነይረ። መምህር ምንባረይ ግን ምስቲ ንሳ እታ በዓልቲ ቤት ክትኮኖ ዘለዋ ናብቲ ኣነ ዝነበርኩዎ ቦታ ክትመፅእ ዘይምኽኣላ፣ ንኣብነት ጋሽ ባርካ እየ ነይረ፣ ኣብ ጋሽ ባርካ፣ ዞባ ጋሽ ባርካ ወሪዳ ምሳይ ክትነብር ዘይምኽኣላ ዝፈጠሮ ኩነታት እዩ። እንተዘይኮይኑ ካልእ ዋላ ሓንቲ ሽግር ኣይነበሮን። እቲ ቀንዲ ምኽንያት ዝብሎ ኣብዚኣ ሕጂ ናይ ሓዳር ናይ ቁጠባ ኣተሓሳስባ እዩ ማለት እዩ። ኣለያ ኣብቲ ቁጠባስ ኣለያ ዘይምህላው እዩ። እዚ እቲ ካልኣይ። ካልኣይ ኢልና ንጠቕሶ ምኽንያት ድማ ናይ ባህሪ ኩነታት እዩ። ናይ ዕድመ መዛኑ ዘይምዃን እዩ። ሓቂ ምዝራብ ሓይሽ እታ ቀዳመይቲ ተመርዕያ ዝነበርኩ ብዕድመ እውን መዘናይ ወይ ንሓዳር ትበቅዕ እያ ኢለ ዝሓስባ እውን ኣይኮነትን። ንእሽተይ እያ፣ ኣተሓሳስባ ድሩት እዩ ነይሩ። ዋላ ሓንቲ ብብቕዓት ሲ ክስታይ ኣይነበረን ማለት እዩ። ደገፍ ኣይነበራን። ቀስ ኢለ ክሰርሓ፣ ቀስ ኢለ ከዕብያ ይኽእል እየ ዝብል ኣተሓሳስባ እዩ ነይሩኒ ማለት እዩ። ኣብታ ካልኣይቲ ከም ዝብለኩም ዘለኹ እቲ ብዕድመ እኳ ንሰማማዕ ንቀራረብ ዋላ እኳ እንተነበርና፣ ኣብቲ ኣነ ዝነበርኩዎ ቦታ መፂኣ ክትነብር ዘይምኽኣላ፣ ነደይ ኣደይ ምእላይ ይሕሸኒ ዝዓይነቱ ቀዳምነት ምውሳዳ፣ ሓዳር ተጌርካ በዓል ቤትካ ኢኻ ተቐድም፣ ካልእ ኣይኮንካን ተቐድም። እሳ ግን ኣደይ ነደይ ኢላ ስለ ዘቐደመት እቲ ምርሓቕ ተፈጢሩ። እቲ ምርሓቕ ዝፈጠሮ ከዓ ኣብ ቁጠባን ኣብ ምፍልላይን ተፈጢሩ ማለት እዩ። እዚ እቲ ሳልሳይ ከዓ ደገፍ ናይ ስድራ ቤታት፣ ካብ ክልቲኡ ስድራ ቤት ዝፍጠር ንሓዳር ሲ መን እዩ ዘቑሞ? ኣቦ ኣደ ወይ ስድራ ቤታት እዮም ዘቑምዎ ማለት እዩ። ስለዚ ኣብዚ ናተይ ኩነታት ኣቦይ ብሂወት የለን፣ ኣደይ እያ ዘላ ብሂወት። ኣደይ ከዓ ካብ ርሑቕ ቦታ እንዳመፀት ንበዓልቲ ቤተይ ክተብላ፣ ነተን ኣንስተይ፣ ነተን ኣሕዋተይ ዝብለን፣ ነተን ደገፍተይ ኣለይተይ ዝበሃላ ክትረኽበን ክተማኽረን ብዘይምኽኣላ ወይ ከዓ ክትገንሕ ዘይምኽኣላ፣ በቲ ናተይ ሳይድ፣ በቲ ናተን ሳይድ ከዓ ከምኡ ገናሕቲ ስለ ዘይተረኽቡ እቲ ሓዳር እንታይ ክኾን ኣይከኣለን፣ ክፀንዕ ኣይከኣለን። ኣብ ሰለስቲአን ፌለር ኣጋጢሙና ማለት እዩ። ሕጂ ሓዳር ቀሊል ነገር ኣይኮነን፣ ምፅዋር ሓትት እዩ። ሕጂ ትብሎ ዘለኻ ምናልባት ንስኻ ርእስኻ ዝኸኣልካ ዝተምሃርካ ሰብ ኢኻ፣ ቀሊል ነገር ኣይኮነን ማለት እዩ። ዋላ እቲ ዘይተምሃረ ዝበሃል ድሩት እውን ኣታዊ ዘለዎ ፍቕሪ እንተ ደኣ ኣሎ ኮይኑ፣ ናብ ቃል ኪዳን ናብ ሓዳር ክትኣቱ ትኾንካ ተፀናኒዕካ ኢኻ ትኣቱ። ሩግ ኢልካ ምእታው ሳዕቤን ክህልዎ ስለ ዝኽእል ማለት እዩ። እታ ናይ መጀመርያ ከም ኣጋጢማትካ ንበል፣ ንኣብነት ፍትሕ ኢና ንብሎ ዘለና እምበር ብስርዓት እንተ ደኣ ቃል ኪዳን ተኣሲሩ ኮይኑ ፍትሕ እውን ኣይበሃልን እዩ። ምፍልላይ ኢና፣ ምፍልላይ እዩ ዝበሃል። ሕጂ ምስዘን ሰለስተ ትብለና ዘለኻ፣ ብፍላይ ምስተን ክልተ ምፍልላይ ኣጋጢሙካ ዘሎ። ሕጂ ስለምንታይ እዩ፣ ኣነ ብቁጠባ ክብል ናተይ ከም ዝርዳእኒ ማለት እዩ። ካልእ እውን ረኺቡ ይኮነን ሓዳር ዝቕፅል ዘሎ። ብሜላ ክትሕዘሉ ዘይከኣልካ ንስኻ ሕጂ ከም ሰብኣይ መጠን ንርኣዮ። ብፍላይ ከዓ ንስኻ ዓይነ ስውር ኢኻ። ዓይነ ስውር ከዓ ልዕሊ ዝኾነ ይኹን ውላድ የድልዮ፣ ተካኢ። ስለዚ ኣብ ከምዚ እስከ ቁሩብ እስኻ ትገብሮ ፃዕሪ ወይ ብጥበብ ንምሓዘን ዘካየድካዮ ፃዕሪ ነይሩ ዶ? እወ፣ ሕጂ ጥበብ ነይሩ ንኽብል ኣይክእልን። ስለምንታይ እሰን ባዕለን ዝምልስኦ መልሲ እዩ ክህሉ ዝኽእል። ኣነ ግን ብዓቕመይ ሓዳር ክህሉ እንከሎ ብዝተኻእለ መጠን ከመይ ገይረ እየ ልበን ዘረስርስ፣ ማለትሲ ዓቕመይ ብዝፈቕዶስ ይፅዕር እየ። ብጣዕሚ እየ ነቲ ሓዳር ድፅዕረሉ። ባህርያተይ ከምቲ ኣነ ብደገ ወይ ከዓ ከምቲ ስኮብሎ ኮይነ ዝዓበኽዎ፣ ከምቲ በይነይ ኮይነ ዝዓበኽዎ ክኸደን ኣይፍትን እየ ኣብቲ ግዜ እቲ። እቲ ሓዳር ኣብ ዝገበርኩሉ እዋን ኣዝየ እርኑብን ጥንቁቕን ሰብ ኮይነ ንህይወት ክመርሕ ድፅዕር። ይኹን ደኣ እምበር ግን ወዲ ሰብ ስለ ዝኾንኩ ጥበብ ክጎድለኒ ይኽእል እዩ። በይነይ ክፀሮ ኣይኮንኩን ደለኒ ማለት እዩ። እቲ ሓዳር በይንኻ እንድሕር ደኣ ጼርካዮ፣ ያው ብሓንቲ ኢድካ ምጥቓዕ እዩ ማለት እዩ። ብሓንቲ ኢድካ ምጥቓዕ ክሳዕ ዘይከኣል ኣነ በይነይ ክፀሮ ኣይከኣልኩን። ኣብ ሕጂ እውን እታ ኣዝያ ተጣዕሰኒ ዝብላ ሓዳር እታ ናይታ ካልኣይቲ ሓዳር እያ። ምክንያቱ ውላድ ወሊድና፣ ንውላድና ሓቂፍና ክልቴና ክነዕቢ ዝግባኣና ክንሱ በበይንና ኮይንና ንውላድና ክነዕቢ፣ በበይንና ኮይንና ተረሓሒቕና ምህላውና እቲ ኣዝዩ ዘጣዕሰኒ ናይ ሓዳር ኩነታት እዩ። ምክንያቱ ንሳ ተቕርቦም ምክንያታት ንፁራት እኳ እንተኾኑ ምስቲ ዝነበረን ናይ መንግስቲ ኣሰራርሓ ግን ኣነ ናብኣ ክመፅእ ዘይምኽኣለይ፣ ስፍራ ዘይምቕያረይ ከም ጥበብ ምጉዳል ክኸውን ይኽእል እዩ። መፅአ ኣብቲ ንሳ ዘላቶ ቦታ ኣድራሻይ ቀይረ ምስኦም ክኸውን ዘይምኽኣለይ ከም ጥበብ ምጉዳል ክኸውን ይኽእል እዩ። ልክዕ እዩ። ስለምንታይ ሰብሲ ይፅዕር እዩ፣ ይፅዕት እዩ። ኣነ ግን ኣብቲ እዋንቲ ሓደ ካብ ስራሕ ኣቋሪፀ ነይረ እየ ምስኣ ምስ ተመርዓኹስ ካብ ስራሕ ኣቋሪፀ ናብ ስራሕ ተመሊሰ። ኣቋሪፀ ነይረስ፣ ዘበነ ምሕረት ብሎ ምሽ ኣሎ። ምሕረት ገይሩ ነይሩ መንግስቲ፣ ኩሉ ሰብ ናብ ስራሑ ክምለስ ገለመለ። ሽዑ ኣነ ከዓ ምስኦም እየ ናብ ስራሕ ተመሊሰ። ስለዚ ናብ ስራሕ ስለ ዝተመለስኩ ገና ናተይ ፔሮል፣ ናተይ ስራሕ፣ ናተይ ጉዳይ ሲ ገና ይጓዓዝ እዩ ነይሩ። ቤት ትምህርቲ እናደጎመኒ እየ ዝነብር ነይረ ሽዑ። ቤት ትምህርቲ እዩ ዝድጉመኒ ነይሩ። ደሞዘይሲ ገና ኣይተሰርሐን ነይሩ ንዓመት ሙሉእ። ስለዚ ቤት ትምህርቲ ኣብ ዝድጉመኒ ዝነበረ እዋን ስራሕ ቀይሩኒ ኢለ ክሓትት ይኽእለና ኣይነበረን ማለት እዩ። ስራሕ ቀይሩኒ ክብለሉ ዘይክእል ዝነበርኩ ኩነታት ኣብ ዝነበረሉ እዋን ስለ ዝነበረ ከዓ እቲ ቆልዓ ምስ ተወልደ ድሕሪ ጥምቀት ኦልሬዲ እቲ ሓዳር ክቕፅል ከም ዘይክእል ባዕላ ብኣፋ ነጊራትና ማለት እዩ። ምክንያቱ ኣነ እንቋዕ እቲ ዘድልየኒ ዝነበረ መንጎይን ኣብ መንጎኡን ሓደ ውላድ የድልየና ነይሩ፣ ውላድ እንቋዕ ረኸብኩሞ ካብዚ ንንየው ክቕፅል ኣይክእልን እየ ስለ ዝበለት፣ እቲ ናብራ ከዓ ከቢድኒ እዩ ስለ ዝበለት ክንቅፅል ኣይተደልየን። ሽዑ ትሰርሕ ነርካ? ስራሕ ይሰርሕ ነይረ። ግን ከም ዝብለካ ዘለኹ ቤት ትምህርቲ ዳ እዩ ዝድጉመኒ ነይሩ እምበር ደሞዘይ ኣይተሰርሓለይ ነይሩ። ዓመትሲ ደንጉዩ ነይሩ ደሞዘይ። ብጣዕሚ እዩ ብዘገምታዊ ተጓዒዙ። ድሕሪ ዓመት እዩ ደሞዝ መፂኡ። ድሕርታ ምፍልላይና ማለት ልክዕ ምስ ተፈላለና እቲ ደሞዘይ ከዓ መፂኡ ማለት እዩ። ስራሕ መምህር ኢኻ ነርካ? እወ። እወ። ስለምንታይ ኢኻ ኣቋሪፅካዮ? ስለምንታይ ኢኻ ተወናዲድካ? መምህርና ኣብ 2017 ክሳብ 2017 ይምህር ነይረ እየ። ኣብ 2017 ወርሒ 10 ዕለት 12 ግን በዚ ጎደና ኣብዚ ከተማ ኣስመራ መኪና ሃሪማትኒ። ሕጂ መኪና ምስ ሃረመትኒ እዚ ሓደ ጎንደይ ሓደ ጸጋማይ ማለት እዩ ዳርጋ ኣብ ምንቅስቃስን ጠጠው ምባልን ክብደት ፈጢሩለይ። ስለዚ ቀጥታ ወሪደ ክምህር ኣይከኣልኩን። ነዊሕ እዋን ኣቋሪፀ ጸኒሐ ማለት እዩ። ሽዑ ኣብ 2018 ወርሒ 10 ኣቢለ ስራሕ ተመሊሰ ሓቲተዮም ንኸረን ቀይሮምኒ ነይሮም። ኣብ ከረን ግን ካብ መደቀስየይ ናብታ ቤት ትምህርቲ ንኽበፅሕ ምስ ዝነበረን ናይ እግሪ ፀገም ጉዕዞ ነዊሕ ስለ ዝነበረ፣ ኣድካሚ ከዓ ስለ ዝነበረ፣ ይድንጉ ስለ ዝነበርኩ ማለት እዩ። ምድንጓይ ጥራሕ ደይኮነ፣ እቶም ተምሃሮ እውን ነቲ ምክትል ዳይሬክተር ብሌም ንምግባር ደይኮነሲ፣ ነቶም ተምሃሮ እውን እንድሕር ዳ ይድንጉ ኣለኹ፣ ነቶም ተምሃሮ እውን ይድንጉዮምን ይቐፅዖምን ስለ ዘለኹ፣ ካብቲ ክመሃርዎ ዘለዎም ፔሪድስ ይሕልፈሎም ስለ ዘለኹ፣ ወይ ከዓ ገለ ደቃይቕ ስለ ዘትርፈሎም ዘለኹ፣ ንኩልና ዘይወፃፅዕ ምፍልላይ እዩ። ምስቲ ቤት ትምህርቲ ከዓ ምፍልላይ ዝሓይሽ ኢለ ሓሲበ፣ ንዓ ነታ ስራሕ ናይ ሚኒስትሪ ትምህርቲ ገዲፈ፣ ኣብዚኣ ናይ ካቴድራለ ሻምበቆ ሒዘ ምውዓል መሪፀ ማለት እዩ። እስከ ናብ መምህርና ዝነበርካዮ እስከ ክመልሰካ። እንታይ ዓይነት ትምህርቲ ትምህር ነርካ? ክንደይ ክፍሊ ኢኻ ትምህር ነርካ ኣብቲ እዋን እቲ? ባይ ዘ ወይ፣ ኣብ ዝመሃርኩለን ዓመታት ኩለን ናይ ጁኒየር ተምሃሮ እዮም ነይሮም። ኣብ ማእከላይ ደረጃ እየ ዝምህር። እታ ዝምህራ ትምህርቲ ድማ ማሕበራዊ ትምህርቲ ወይ ከዓ ሶሻል ስተዲስ እዮም ዝብልዋ። እዛ ሶሻል ስተዲ ዝምህረላ ዝነበርኩ ብተምሃሮ ዝኾነ ዓይነት ነቐፌታ መፂና ኣይፈልጥን እዩ። ሓንቲ ኩላም ዝፈልጥዋ ብኣቦይ ፀጥታ ይፈልጡኒ ነይሮም። ብፍላይ ኣብ ኣቁርደትን ኣብ ፎርት ሳዋን ኣቦይ ፀጥታ ይፈልጡኒ ነይሮም። እንታይ ማለት እዩ? ኣብ ውሽጢ ክላስ ናተይ ሓንቲ ክላስ እቱ ምስ በልኩ ዘድምፃ ማለት እዩ። ምናልባት ተፈጥሮ ኮይኑ ሃመማ እንተዘየድሚፁ ካልእ ድምፂ ክሰማዕ ኣይደልን እየ ይብል ነይረ። እዚኣ ግድን ክትግበር ዘለዋ እያ። እንድሕር ደኣ ኣነ ተፃወቱ ኢለኩም ክትፃወቱ ክትዕልሉ ትኽእሉ ኢኹም። እንድሕር ኣነ ዝዛረብ ኣለኹ ግን እቲ ተፈጥሮ ዝዓደሎ ሃመማ እንተዘይኮይኑ ካልእ ድምፂ ክሰማዕ ኣይደልን እየ ይብሎም ነይረ። በዚ መሰረት ድማ ድምፂ ዝገበረ ከዓ ተሪር መቕፃዕቲ እዩ ዝወስድ፣ ከቢድ መቕፃዕቲ እዩ ዝወስድ ነይሩ። ሓያል ኢኻ ነርካ። ብጣዕሚ። እወ። ከመይ እሞ እስኪ ኣብ ግብርኻ ከመይ ነይሩ? እወ፣ ሳቓ ነርካ ትኸውን እምበር። ኖ፣ ኖ፣ ውፅኢታዊ እዩ። ምክንያቱ እንታይ እዩ ነይሩ? ስጉምትታት እየ ዝወስድ ነይረ። እቶም ስጉምትታት ብጣዕሚ ትርር ዝበሉ እዮም። ሓደ ግዜ ካብ ዘጋጠሙና ዕላላት እንተ ደኣ ኣብ ውሽጢ ክላስ ዝነበረ ማለት እዩ። እቲ ፀጥታ ኣሎ። እንታይ ደኣ ተፈጢሩ? ናይ ኣክሽን ረበሻ ተፈጢሩ። እንታይ እዩ ነይሩ እሱ? ሓንቲ ተምሃሪት ኢርፎን ገይራ ኣብ ላዕሊ ኣብቲ ዴስክ ኣብቲ ቤንች ኣብ ላዕሊ ደይባ ትስዕስዕ። እቶም ተምሃሮ ድማ ንዓይ ደይኮኑ ዝሰምዑ ደለዉ ንዓይ እዮም ዝሰምዑ። ቀጥታዊ ለውጢ ተገይሩ። ኣብዚ ኣጋጣሚ እዚ ግን እዝነይ ከስርሓ ጀሚረ። ናቱ ተምሃራይ ሰምዓካ እንተሎን ኣይሰምዓካን ኣሎ ክተለሊ ትኽእል ኢኻ። ምክንያቱ ይሰምዓካ እንተሎ ገለ ኣለዉ ዝመፁ ኣብ እዝንኻ ድበፅሑ ነገራት ኣለዉ። ፀጥ ኢሎም እንተለዉ ካልእ ነገር ገብሩ እንተለዉ ከዓ ድበፅሕ ነገር ኣሎ ማለት እዩ። Am I right ክትብል ከለኻ፣ ኣነ ልክዕ ደለኹ፣ ትሰምዑኒ ደለኹ፣ is it clear ክትብል ከለኻ ገለ ዝምልሰልካ መልሲ ኣሎ። ኣብዚ ግዜ ፀጥታ ስለ ዝነበረ እዛነይ ክፀሎ ጀሚረ። እታ ትስዕስዕ ዝነበረት እንታይ እያ ተኸዲና ነይራ? ክሬሽን ጃኬት። ክሬሽን ጃኬት ወይ ስረ፣ I don't know፣ ሓደ እዩ ተኸዲና ነይራ። ኣብዚ ግዜ እዚ ሕጂ ክስዕስዕ ከላ፣ ምንቅስቃስ ክትገብር ከላ እንታይ ክስማዕ እዩ? እታ ሓሸሽታ ክስማዕ እዩ ማለት እዩ። ስለዚ ነታ ሓሸሽታ እናተኸተልኩ እንታይ እያ እታ ነጥቢ ዘላ ሕጂ? ተባዕታይ ሃመሞ ወይ ሃመማ ተፈጥሮ ዝዓደሎ ሃመማ ተዘይኮይኑ ምሽ ኢለ ኣለኹ። ሕጂ ናይ ጃኬት ድምፂ ሰማዕ ኣለኹ። ክላሰይ እናቐፀልኩ እንዳመሃርኩ ነታ ሓሸሽ ትብል ነገር እንዳሰማዕኩ ኣብታ ዘላታ ቦታ በፂሐ። ሶ ኣብ ልዕለይ እያ ዘላ፣ ፅላሎት ኣብ ልዕለይ ኣሎ። ኢደይ ሰዲደ ትንክፍ ተበልኳ፣ እሳ ትወዛወዝ ኣብዛ መንኮበይ ኮፍ ኣቢለ እያ። ዋላ ሓንቲ ኣይተዛረብክዋን። እንታይ እቲ ምኽንያት? ሞባይል ክሃበኒ፣ እታ ሞባይል ኢለ፣ እታ ሞባይል መንጢለ ኮፍ ኣቢለ እያ። ክላሰይ ቀፂለ ኣነ ደገ ወፅየ እቲ ዝግባኣኒ ምክትታል ገይረ። እዚ እቲ ሕጂ ከምዚ ዓይነት ስጉምትታት ስለ ዝወስድ ዝነበርኩ ብድሕሪኡ ክደፍሮ ይክእሉን ነቲ ማለት ይርእየና እዩ ወይ ከዓ ክበፅሓና ከርክበና ይኽእል እዩ ዝብል ኣተሓሳስባ ይገብሩ ኣለዉ ማለት እዩ። ኤኒ ሞመንት ክብድሉኒ ክሓስቡ ይክእሉን እዮም። ንኣሽቱ እንድዮም ከዓ። ጁኒየር ተኮይኖም ምናልባት ብስምዒት ዝኸዱ ቆልዑ እዮም። ዘይርድኦም ነገር ብዙሕ እውን ኣሎ። ኣሕዋት ኣለዉኻ ዶ ሙሴ? እወ፣ ዓደይ ፈራይት እያ። 13 ቆልዑ እያ ወሊዳ። እንታይ ትብል? ብልክዕ። ሕጂ ካብቶም 13 እቶም 10 ብሂወት ኣለና። እቶም ሰለስተ ክልተ ዋልድየን ብዝተፈላለየ ኣጋጣሚ ናይ ተፈጥሮ ናይ ፈጣሪ ጉዳይ እዩ ሞይተን፣ ኣብ ገድሊ ገለ ኣይኮነን። እቲ ወዲ እውን ከምኡ ዘሴም ሰለስቲኦም ሲ በቲ ሓደጋ እዩ። ክልተ ዋልድ ሓደ ወዲ ንእግዚኣብሔር ተወፍዮም እዮም ማለት እዩ። ልዕሊ ኩሉ ግን ብፍሉይነት ናትካ ዘስተውዓልኩሉ፣ ምናልባት ናብታ ፍሉት ክንመፅእ ኢና፣ እታ ንስኻ ቀንዲ ትልለየላ፣ ናይ ምዝካር ልዑል ክእለት ኣለካ። ንኣብነት ዝገረመኒ እታ ጋዜጣ ቅድሚ ሕጂ ዝገበርናያ መኣስ ኢና ጌርናያ እንተትብለና ኣነ ዓመተ ምህረቱ ኣይምዘከርክዎ ዕለቱ፣ እስኻ ግን ዕለቱ ዓመተ ምህረቱ ወርሑ ከይተረፈ ነጊርካኒ። ኣብዚ ሕጂ እውን ዘስተውዕለልካ ዘለኹ ገለ ከምኡ እቲ ዓመተ ምህረት ዕለት ትጠቅስ። ብተፈጥሮኻ ድዩ ካብ ቀደም ዝነበረ ድዩ? እወ፣ እዛ ናይ ምዝካር ትበሃል ካብ ቀደም እዚ ከማን ቀሊል ነገር እዩ። እቲ ምዝካር እንብሎ ዘለና ኣዝዩ ቀሊል ነገራት እየ ዝዝክር ዘለኹ። ካልኦት ፍጻሜታት ንኣሽቱ ንእሽተይ ከለኹ፣ ንእሽተይ ገና ናይ ወዲ 4 ዓመት፣ ናይ 5 ዓመት፣ ናይ 6 ዓመት ዝነበርኩ ዝኽርታት ኣለዉ ኣብ ልበይ ኣብ ውሽጠይ ዘይሃሱ። ንምዝካር ሲ ሓንቲ ፍልይቲ ኣጋጣሚት ከምፅኣ ማለት እዩ። ኣብ ዓድና ብምንታይ ዝፍለጥ ነይረ? ብፈላጥ ዝፈልጥ ዝኾነ ነገር ሲ ጉዳይ እንተሎስ ፈላጥ፣ ዋላ ጠንቋሊ ዶ ንበሎ፣ ፈላጥ ብኸምኡ እየ ዝፍለጥ እየ ዝበሃል ነይረ። ሕጂ እንታይ እዩ ነይሩ እቲ ኖ ብምዝካር ደይኮነስ ገለ ንኣብነት ሓንቲ ጓል ሓወቦይ ነይራ። ኣጋጣሚ ኮይኑ ክንዕልል ከለና ወይ ከሊት ደኣ ናብ ከምዚ ዓዲ ክትምርዓዊ እንዳ እከለ ዝበሃሉ ክመፁ እዮም ንከምዚ እዋን ድሕሪ ከምዚ እዋን ኢለያ። እዚ ኣጋጣሚ እዚኣ ክውንቲ ኮይና ልክዕ ማለት እቶም ሰባት ንሳቶም እታ ዓዲ ንሳ ከም ዘላታ ኮይና ማለት እዩ። ካብዚ ዝተበገሰ ካልእ እቶም ዓዲ ማይ ብርቱዕ ናይ ማይ ሽግር ነይሩ። ሽዑ ወዲ 5 ዓመት እየ ነይረ። ግን ነዚ ቆልዓ ንፀዋዓዮ እሞ ማይ ሽግርና ሲ እዚ ማይ ሽግር ሲ ክፍታሕ ኣለዎ ኢሎም ሓቲቶምኒ። ሽዑ እንዳበኸኹ ሃዲመ ናበይ ከይደ? ናብ ሩባ፣ ናብ ሓንቲ ሩባ ከይደ። ኣብታ ሩባ ደቂሰ። ድቃስ ወሲድኒ፣ ብርቱዕ ድቃስ ደቂሰ። ምስ ተበራበርኩ ቅድሚ ዓይነ ስውር ምዃን? ዓይነ ስውር ኣለኹ እምበር ወዲ 6 ወርሒ እንዲ ዓይነ ስውር ኮይነ። ግን ካብቲ ገዛና ሃዲመ ካብቲ ዝፅውዕ እንደሎ ቦታ ባይቶ ዓይነት እዩ። ካብኡ ሃዲመ ኣብ ሩባ ደቂሰ። ምስ ተበራበርኩ ኣቦይ ከለ ኢለ ስለ ዘይደለኹ እየ። ኣብዚኣ እንተኹዒትኩም ማይ ክተፈልፍል እያ ኢለዮም። ዝዝክሮ እየ ዝነግረካ ዘለኹ። ኣብዚኣ እንተኹዒትኩም ማይ ክተፈልፍል እያ። ኩዒቶም ልክዕ ማይ ፈልፊሉ። ኣብ ሳልስቲ ከዓ ዝናብ ከዓ ሃሪሙ ማለት እዩ። ኣጋጣሚ ድዩ ክበሃል ዝከኣል እዚ ወይስ እንታይ ዝረኣየካ ነገር ነይሩ? ሽዑ ንጹር ነገራት ነይሩ። ከም ዝብለካ ዘለኹ፣ ንምንታይ እየ እንዳበኸኹ ከይደ ክምልሶ ኣይክእልን እየ፣ ምክንያቱ ሽዑ ንእሽተይ እያ። እታ ምድቃስን እታ ሕልምን ግን ይዝክራ እየ። ኣብ እዝነይ ልክዕ ሽዑ ኣብታ ደቂሰ እንከለኹ ኣብ እዝነይ ኣብዚ ይኹዓቱ፣ ኣብዚ ይኹዓቱ ዝብል ሰለስተ ግዜ ተነጊሩኒ እዩ። እዚኣ ነገር እዚኣ ኢልኒ ኮንኩን ድብሎም ንዕኦም። ኣብዚ ኹዓቱ ኢለዮም ንዕኦም። ግን ኣብ እዝነይ ንዓይ ዝተነግረኒ እንታይ ነይሩ? ኣብዚ ይኹዓቱ፣ ኣብዚ ይኹዓቱ፣ ኣብዚ ይኹዓቱ ትብል። ይመላለሰካ። በቃ ኣብ እዝነይ ልክዕ እዛ ድምፂ እዚኣ ትመላለሰኒ ነይራ ማለት እዩ። እዚ ኸዓ ፍሉይነት ኣለዎ ልዕሊ ምዝካር። እስኪ ናይ ምዝካር ከ ንኣብነት? ሕጂ እቲ ምዝካር ግን ከም ዝብለካ ዘለኹ ከምኡ እንዳበለ ንኩሎም ነገራት ይምዝግብ እያ ውሽጠይ። በቃ ብሓፂሩ ደድ ዝተፈፀመ ፍፃመ ኣብ ልበይ እንዳመዝገብክዎ እየ ዝኸይድ። ብፍላይ ምስ ህይወተይ ምትሓሓዝ ዘለዎ ነገር እንተኮይኑ፣ በቃ ከም ዘለዎ እየ ድምዝግቦ፣ ኣይብሎን እየ ማለት እዩ። ተንብብ ዶ ሕጂ? ኣብ መፅሓፍቲ? ንባብ ከመይ ኢኻ? ብጣዕሚ የንብብ። ብሬል? ወይ የንብብ ብጣዕሚ። ብሬል ጥራሕ ደይኮነ፣ ሕጂ ብሬል ኦልሬዲ እንታይ እሞ ማለት እቲ ብሬል መሕተሚኡ ገለ መሊኡ ኩሉ ሽግር ስለ ዝኾነ፣ ክስታይ ጌርና ኢና። ዳርጋ ተዳኺሙ እዩ። ሕጂ ኣብ ሞባይላትን ብሬል ዲስፕሌያት፣ ናይ ብሬል ዲስፕሌይ፣ ንብሬል ዲስፕሌይ ክገብራ ዝኽእላ መሳርሒታትን ሰጊሩ እዩ። ሕጂ ኣነ ዘንብበሉ ዘለኹ ደረጃ ብሞባይል፣ ታች ሞባይል እናተጠቐምኩ እየ ዘንብብ ማለት እዩ። እቲ መፅሓፍቲ፣ ዝኾነ ዓይነት መፅሓፍቲ፣ ኣብታ ሞባይል ናብ ኦዲዮ ዝልውጥ ኣሎ። ቴክስት ስፒች ኢልና፣ ቴክስት ማለት ፅሑፍ፣ ቱ ስፒች ናብ ዘረባ፣ ነቲ ፅሑፍ ሲ ናብ ዘረባ ዝልውጥ ኣፕሊኬሽናት ወይ ከዓ መተግበሪታት ተፈጢሮም ስለ ዘለዉ ብኦም ገይረ መፅሓፍቲ የንብብ እየ። እቶም ዘንብቦም መፅሓፍቲ ከዓ ኩሉ ሳዕ መብዛሕትኦም ናብ ሳይኮሎጂ፣ ናብ ስነ ኣእምሮ ዘተኮሩ መፅሓፍቲ እየ ዘንብብ። ፅቡቕ። ቅድሚ ናብቲ ቀንዲ ንዕልለሉ፣ ብፍላይ እዚ ናይ መወዳእታ ዝፈተንካዮ ሓዳር ቅድሚ ምስጋርና፣ እታ ፍሉት ስለ ትቕድም ናብ ፍሉት ክንሰግር ኢና። ቅድሚኡ ግን እስከ ገለ ስምዓና፣ ኣብ መንጎ መዛነይ ከዓ ኮነና። ብሓቂ ኣብ ዝኽሪ እቲኻና ጸኒሕካ ብሓቂ ተመሲጥና። ናይ ብሓቂ ሻምብቆ ክንብላ ኣይንኽእልን ኢና። እዚኣ ፍሉጥ እያ። እንታይ ፍልልየን ምስ ሻምብቆ ዘመሳሰለን? ኖ፣ ሻምብቆ እያ። እንታይ ቋንቋ እዩ ሕጂ እቲ ፍሉት ዘብሎ ዘሎ፣ እቲ ናይ ደገ፣ ኣብ ደገ ተሰሪሓ ምህላዋ፣ በቲ ናይ ሙዚቃ፣ ዓለም ለኻዊ ሙዚቃ ኖታ ወይ ድሃያት ብኦም ተሰሪሓ ምህላዋ እዩ እቲ ፍሉይነት። ፍሉት ኢልና ንፅዋዓ ዘለና ደኣ እምበር ሻምብቆ እያ። ሻምብቆ እያ። እቲ ሕጂ ሻምብቆ እዚ ናይ ዓድና፣ ኣብ ዓድና ዝህረም ሻምብቆ ካብ ዕንፀይቲ ዝስራሕ ኣርባዕተ ነዃላት ዘለዎ እዩ። እዚኣ ግን ሸሞንተ ነዃላት እዮም ዘለውዋ። ምክንያቱም ኣብ ዓለም ለኻዊ ሙዚቃ ሸውዓተ ድሃያት እዮም ዘለዉ። እዞም ሸውዓተ ድሃያት በዞም ሸሞንተ ነዃላት ክህረሙ ስለ ዘለዎም ማለት እዩ። ስለዚ ኣብኡ ተለዊጦም ስለ ዘለዉ ጥራይ። ኣብታ ናትና ናይ ኣርባዕተ ግን እቶም ሓሙሽተ ድሃያት ጥራሕ ኢና፣ ኣብታ ኣርባዕተ ነዃላት ዘላ ማለት እዩ። እቶም ሓሙሽተ ድሃያት ወይ ከዓ እዞም ናይ ከባቢ ኣፍሪቃ፣ ከባቢ ቀርኒ ኣፍሪቃ ፔንታቶኒክ ኢልና ንፅውዖም ሓሙሽተ ድሃያት ንዕኦም ጥራሕ ክትፃወተልና ትኽእል። ሕጂ ኣማዕቢሎማ እዮም ወላ እዛ ናይ ዓድና ሻምብቆ ናብ ሸሞንተ ድሃያት ከም ትስከም ገይሮም፣ ልክዕ ግን ከምታ ሻምብቆ ናይ ዓድና ከም ትህረም ገይሮማ እዮም ማለት እዩ። ማዕቢሉ እዩ ሰብ ምስ ኣፅንዖ ማለት እዩ። ኣብቲ ቅድም ግን ከም ዝብሎ ዘለና እዚኣ በቲ ናይ ዓለም ለኻዊ ኣሰራርሓ ብፍላይ ኣብ በዓል ቻይና እዚ ርሑቕ ምብራቕ ኢልና ንፅውዖ፣ ፋር ኢስት ኢልና ንፅውዖ ማለት እዩ። ኣብዚ ርሑቕ ምብራቕ ብጣዕሚ ተደላይትን ጥዕምቲ ሙዚቃ እያ ነይራ። መበቆላ ግን ካብዚ ቀርኒ ኣፍሪቃ፣ ቀርኒ ኣፍሪቃ ጥራሕ ዘይኮነ ካብዚ ካብ ኢትዮጵያን ካብ ኤርትራን ክኸውን ከም ዝኽእል እውን ይበሃል እዩ ማለት እዩ። ፅቡቕ። ብኸመይ ኢኻ ክትሕዛ ጀሚርካ? ብኸመይ ከመሊኽካያ? እዚኣ ሻምብቆ መሰረታዊት ሻምብቆ ኣይኮነትን። ኣነ ፍሉት ክሕዝ ደልየ ኣይኮንኩን ድሕዝ ነይረ። መምህር ዮናስ ወልዳይ ኣብ ቤት ትምህርቲ ብርሃ ባታ መምህር ሙዚቃ። ናይ ሙዚቃ መምህር እዩ ነይሩ። ኣብ ራብዓይ ክፍልን ሓምሻይ ክፍልን ክመሃር ከለኹ ሜሎዲካ ትበሃል መሳርሒ ሙዚቃ ብኣፍ ትንፋሕ፣ ልክዕ ናይ ኦርጋን፣ ናይ ኪቦርድ መልክዕ ዘለዋ፣ ግን ብኣፍ ትንፋሕ ኮይና፣ ከምዚኣ ኣለማሚዱኒ፣ ምሂሩኒ። እዚኣ ምስ መሃረኒ፣ ነዊሕ እዋን ካብ ሙዚቃ ዓለም ርሒቐ እየ ነይረ። ኣብ 2000፣ እታ ናይ ዝኽሪ ግዜ መፅያ። እወ። እዚ ድናቕ እኮ እዩ። ሕጂ እውን እታ ናይ ምዝካር ኩነታት መፅያ። ኣብ 2000 ዓመተ ምህረት ኣብ ከረን እየ ዝመሃር ነይረ። ከምቲ ኣንቶይ ዝበልኩ ኣብ ማእከላይ ደረጃ፣ ኣብ ካልኣይ ደረጃ ብዙሕ ናይ ምቁራፅን ምውራድን ምድያብን ኣጋጣሚታት ነይሩኒ። ድሓር ክንዝክሮ ንኽእል ኢና። ናይ ምቁራፅ፣ ናይ ምቕፃል ኣጋጣሚታት ነይሩኒ። ኣብ 2000 ዓመተ ምህረት ሕጂ 10ይ ክፍሊ እየ ዝመሃር ነይረ። ገዛ ተኻርየስ እታ ዝነብራ ገዛ ዋላ ሓንቲ ክኸፍለላ ኣብ ዘይክእል ደረጃ በፂሐ። ሕጂ ንዳይሬክተርና ነጊረዮ፣ ከምዚ ኮይነ፣ ከምዚ ኮይነ፣ ከምዚ ኮይነ ኢለዮስ፣ ደሓን ዝኾነ ነገር ክንሓስብ ኢና ኢልና ኣብ ዝነበረሉ እዋን፣ ካብ ዓዲ ጀርመን ገለ ጸዓዱ መጺኦም ቱሪስት። እንታይ ይደልዩ ነይሮም ሕጂ? ነቲ ቋንቋ ሰሚዑ፣ ተርጊሙ፣ ንቋንቋ እንግሊዝ ሰሚዑ፣ ነቲ ኣብ ከባቢ ዘሎ ክትርጉመሎም ዝኽእል ሰብ ይደልዩ ነይሮም ማለት እዩ። ኣነ ኣጋጣሚ ትግረ ይኽእል ነይረ፣ ትግርኛ ይኽእል ነይረ፣ እንግሊሽ ከዓ ይኽእል ነይረ፣ ኣምሓርኛ እውን ይኽእል ነይረ። ትኽእል፣ ሕጂ እውን ትኽእል ኢኻ። እወ፣ ይኽእል። እወ፣ ይኽእል ነይረ ትብል ከለኻ። ኣብቲ እዋን እቲ ህሞት ማለት እዩ። ሽዑ ነዚአን ቋንቋ እዚአን ጽቡቅ ገይረ ይመልከን ብምንባረይ፣ ነጋሽ ባርካ እዩ ከዓ እቲ መደብ ነይሩ። ስለዚ ብቐጥታ ዳይሬክተር ምስታ ሕቶ ሓቲቱ ዝነበርኩ ኣዛሚዱ ንዓይ መሪጹኒ ማለት እዩ። ኣነ ምስቶም ቱሪስት ኮይነ። ኣብኡ ምስ ከድኩ ንሶም ስርሖም ወዲኦም ክዘናግዑ ከለዉ ኣነ በይነይ እየ ጽግዕ ኢለ ኮፍ ድብል። ማለት እዚ በቃ ዋላ ሓንቲ መዘናግዒ ዘይብለይ ጭትም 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 ምስ ኮነ፣ ሓንቲ ካብኦም ግን መጽያ፣ "ንስኻሲ በይንኻ ትኾን ኣለኻ፣ እንታይ ክንገብር ንኽእል፣ እንታይ ክሕግዘካ?" ገለ ኢላትኒ። እንታይ ኢለያ ሽዑ መሲልካ፣ "ሓንቲ ነገር እደሊ ኣለኹ" ኢለያ። እዚኣ ኸዓ ክትንቀሳቐስ ከለኻሲ ኤነርጂ ዘይትደሊ፣ ሓይሊ ዘይትደሊ፣ ጸዓት ዘይትደሊ ንእሽተይ መሳርሒ ሙዚቃ እደሊ ኣለኹ ኢለያ። ንኽስከማ ዋላ ሓንቲ ዘይተጸግም፣ ኤሌክትሪክ እውን ገለምታት ጸዓት ገለ ዘየድልያ። ምክንያቱ መን እዩ ዝዝክር ዘለኹ? ሜሎዲካ እዩ ዝዝክር ዘለኹ፣ እታ ብኣፍ ዝነፍሓ ዝነበርኩ ማለት እዩ። እሞ ኣነ ፍላውቶ ኣላትኒ፣ ሕጂ ጀርመኒ ፍላውቶ እዩ ዝበሃል። ፍላውቶ ኣላትኒ፣ ክበካ ትብለኒ፣ ሂባትኒ። ተቐቢለያ። ኣጋጣሚ እንታይ እዩ ሕጂ ዝመጽእ ዘሎ? እታ ናይ ሜሎዲካ ትምህርቲ ተማሂረያ ዝጸናሕኩ ደጊመ ኩሉ ሰዓት ንዮናስ ወልዳይ ብጣዕሚ እየ ደመስግኖ። ንመምህር ዮናስ ናይ ብሓቂ ኣብ መሰረት ሙዚቃ ጽቡቅ ገይሩ ኣትሒዙኒ ስለ ዝጸንሐ እታ ምንፋሕ ጥራሕ እያ ተድልየኒ ነይራ ማለት እዩ። ምንፋሕ ኣጻብዕተይ ኣቀማምጡ ምስ ኣርኣዩኒ፣ እታ ምንፋሕ ከዓ እሳ እያ ሪኣትኒ ባዕላ እታ ዝሃበትኒ ኣተሓሕዛኣን ምንፋሕን ምስ ኣርኣየትኒ ኣብ ውሽጢ ገለ መዓልታት ነታ ፍሉት ክመልካ ጀሚረ ማለት እዩ። ብልምዲ። በቃ ልክዕ እታ ንምንታይ እናዘከርኩ እየ ግን ነታ ሜሎዲካ ዝመሃረኒ ዮናስ ንዓ እናዘከርኩ እየ። መሰረት ኣለዎ። ኣላትን ናይ መምህር ዮናስ ሜሎዲካ ዝመሃረኒ ድሕሪ ክንደይ ዓመት እያ ትመፅእ ዘላ? ድሕሪ ከባቢ 7 ዓመት 8 ዓመት ከባቢ እያ ትመፅእ ዘላ እዛ ዕድል እዚኣ። ፅቡቅ። ሽዑ 3 ሰሙን እያ ነይራ እታ ስራሕ። ዋላ ትምህርቲ ኣቢለ ምስኦም ጥራሕ እየ ገይሸ ዘለኹ፣ ቤት ትምህርቲ ክሓስበለይ ድዩ ዋላ ክሓስበለይ ተባሂሉ ማለት እዩ። ኣብዛ 3 ሰሙን ዝነበረት ግዜ ግን ሓንቲ ደርፊ ክኢለ ማለት እዩ። እታ ደርፊ ተፈላሊና ዲና ፍቕሪ የጋዶ ኮይኑ ትብል። ንዓ ንሶም ኣብቲ ናይ ድራር እንግዶት ክላሲካል ከቕርብ ከም ዘለኒ ዕድመ ቀሪብለይ፣ ንዓ ኣቕሪበ በዚ ኣቢለ ፍሉት ከም መሓዛይ ከም ኣካላይ ክትከውን መሪፀ ማለት እዩ። ፅቡቅ። እዛ ደርፊ ሓንቲ ካብተን ቀዳሞት ደርፊ ናይ ስዉእ የማነ ገብረ ሚካኤል ባርያ እንድያ እዛ ደርፊ። ኦኬ። ካልኣይቲ እውን ኣላታ፣ ሓዳር ጌርክ ሰሚዐ ብወረ ትብል። እዚአን ክልቲአን ብጨራዋጣ ዝደረፈን ገብረ ጻድቕ እዩ፣ ድሓር ደጊሙ ዝደረፈን እዩ። እስከ ስማዓና እዛ ደርፊ እዚኣ፣ እሞ ኸዓ ብሻምብቆ ንሰምዓ። ጥዕምቲ ብሓቂ። እዚ እውን እኮ ሪከርድ ጌርካ ኣብ ዕዳጋ ክወርድ ጸገም ዘለዎ ኣይኮነን። ክንደይ ሰብ እዚ ሙዚቃ እዚ ብፍላይ እዚ ናይ ትዝታ ናይ ዝኽሪ እዚ ዘስቆንቁን ብፍላይ እዚ ንሻምብቆ ካብ ጓይላ ወፃእ ማለት እዩ። እዚ ብዙሓት ሰባት ዝደልይዎ እዩ። እዚ እውን ክትሓስበሉ ተስፋ ንገብር። ዮናስ፣ ኣብዚኣ እስከ ጽቡቕ ኣርእስቲ እንዲኻ ኣልዒልካ። ካብቶም ኣነ ኣብ ሕልመይ ሰለስተ ዓበይቲ ሕልምታት ኣለውኒ። ኣዝዮም ዓበይቲ ሕልምታት። እቲ ሓደ ኣብ ማእከል ሕብረተሰብ ኮይንካ ናይ ሕብረተሰብ ሽግር ፈሊጥካ ነቲ ሽግር ዝመስል መፍትሕታት ምምጻእ ሕልሚ ኣለኒ። ብመጽሓፍ ድዩ ብኻልእ ድዩ ብዘይገድስ ማለት እዩ። ካልኣይ በቃ እቲ ሙሴ ዝበሃል ሰብ ክሪኦ ይደሊ እየ፣ ደው ከብሎ ይደሊ። ሙሴ መብራህቱ። ሙሴ መብራህቱ ዝበሃል ሰብሲ ንገዛእ ርእስኻ ማለት። በቃ ብቑዕ ኣነ ባዕለይ ክሪኦ ይደሊ እየ። ገና ብቕዓቱ ዘይተረጋገጸ ሙሴ፣ ኣብ ውሽጡ ብዙሕ ሕቶታት ዘለዎ ሙሴ ግን ዘይተመለሰ ዘሎ እዩ። እዚ ኩሉ ክስታይ ኣለኒ ማለት እዩ። እታ ሳልሰይቲ ድማ ክላሲካል ኣልበም ብሻምብቆ ትዳሎ ብጣዕሚ እየ ዝደልያ። ብሓቂ። ኩሉ ሳዕ። እዚ ክንሰምዖ ዝጸናሕና እንድዩ። እወ፣ ከምኡ ዓይነት። ኣጥሒልካና እኮ ጸኒሕካ ሕጂ። ከምኡ ይሓስብ እየ። እዚኣ ከም ሓሳብ ጥራይ ዘይኮነ ግብራዊት ክትገብራ ተስፋ እገብር። እዚ ብዙሕ ላዕልን ታሕትን እውን ዝሓትት እንተ ደኣ ሰሊጥና እቲ ባጀት ከምኡ እዩ። እዚኣ ቴሌፎን ክቕበል ኣለኒ፣ ሶሪ። ጽቡቕ፣ ጽቡቕ፣ ደሓን ይቀበላ። ሃሎ፣ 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 ሳምራዊት። ሕጂ ኣብ ኢንተርቪው እንድየ ዘለኹ፣ ምስ ወጻእኹ ዶ ክድውለልክን ባዕለይ? በቃ፣ ሶሪ። ጽቡቕ፣ ንዘረባ ዘረባ ምጾ እንድዩ። እወ። ብዛዕባ እዛ ሞባይል እውን ክሓተካ እየ። እወ። ኩሉ ነገር እቲ ሳይትድ ዝበሃል እቲ ዝርኢ ልዕሊኡ ኢኻ እውን ትጥቀመላ። ገለ ገለ ጉድለት ናይ ሞባይል ኣብ ዝሓተትናዮ እውን ትምልሰልና ነርካ። እስከ ከመይ ዘሎ ምትእስሳርካ ምስ ሞባይል? ሕጂ ብኸመይ ትፈልጦ ሕጂ መን ምዃና ክትድውል ከለኻ፣ ክትቅበል ከለኻ እስኪ? ሕጂ ሞባይል፣ ሕጂ ኣብዚ ሕጂ ግዜ ዘሎ መተግበሪታት ናይ ቴክኖሎጂ ብጣዕሚ ማለት ብዙሕ እዩ። ሕጂ እዛ ድምፂ ምስ መፀት ግን ዓይነ ስውር ብቐጥታ ነታ ድምፂ ክሰምዕ ስለ ዝኽእል ምንባብ እዩ እቲ መስጥር። ሕጂ ኣነ ንሞባይል ኣይፈርሓን እየ፣ ኣይስከፋን እየ፣ ከይትበላሸወኒ ከይተብለኒ ኢለ ኣይስከፍን እየ። እንታይ ደኣ እንተተጋግየ ስለ ዝእረም፣ ክጋገ ኣለኒ ኢለ ስለ ዝሓስብ ማለት እዩ። ስለዚ ኮነ ኢለ ንሞባይለይ እውን እንታይ ገብራ እየ? ዲስትራክት ገብራ እየ፣ የዕንዋ። እታ ዘዕነኽዋ እንታይ ምዃና ምስ ፈለጥኩ ግን ንቴክኒሻን ከይደ ይሓቶ እሞ እታ ሽግር መፍትሒታ ይነግረኒ። ስለዚ ኣብ ርእሰይ ይሕዛ፣ ቀጻሊ ክጥቀመላ ይኽእል ማለት እዩ። እዚ ድምፂ መን እዩ ዝድውል ዘሎ ገለ ንምፍላጥ ኣብዚ ሕጂ ኣነ ዝጥቀመሉ ዘለኹ ናቶም VIP ዝበሃሉ እቶም ቀንዲ ምሳይ ዘለዉ ናቶም ሪንግቶን ኣለዎም ነብሲ ወከፎም። ኣነ ዝጥቀመሉ እየ፣ ናተይ ሜላ እዩ እዚ። እቲ ዋዲና ንሕና ብኡ? ሕጂ ናትካ ቴሌፎን በታ 11 ዘላ፣ እታ 11 ዘላ፣ ካብታ ብቐዳማይ ጀሚርካ ካብ ትድውለለይ፣ ኣብታ VIP ተመዝጊብካስ ብቐጥታ ክስታይ ዝገብር ማለት እዩ። ኣብ ከምዚ ዓይነት ኣጋጣሚ ግን ቫይብሬት ኣብ ዘለሉ፣ ንኣብነት ኢንተርቪው ንገብር ስለ ዘለና ቫይብሬት እያ ዘላ ቴሌፎነይ። ስለዚ ዝኾነ ዓይነት ነገር ኣይንገብርን ኢና ዘለና። ኣብ ከምዚ ግን ኣብ እዝነይ ምስ ኣቕረብክዋ ነቲ ድምፂ ምስ ሰማዕኩ እየ መንምነቱ ናይቲ ሰብ ከለልዮ ዝኽእል ማለት እዩ። ሙሉእ ብሙሉእ ኢኻ ትጥቀመላ፣ ቴክስት ትገብር? እወ። ምክንያቱ እቲ ቴክስት ከዓ ከም ዝበልኩኻ እዩ። ንሕና ነፍሲ ወከፍ ኣልፋቤት ንጥውቆ፣ ነፍሲ ወከፍ መልጎም ኣብታ ሞባይል ዘሎ ንትንክፎ ብድምፂ ስለ ዝነግረና ማለት እዩ። ፅቡቅ፣ ፅቡቅ፣ ፅቡቅ። እሞ ናብታ ክሳይ ክንምለስ፣ እዛ ክላሲካል፣ እዛ ሻምብቆ ዝበልናያ፣ ኣነ ዝሕግዙኻ ሰባት ክትስእን ኢኻ ዝብል ግምት የብለይን። ጥራይ ተበገስ። ሕጂ እኮ ንሱ ይድለ ዘሎ። ብኾፉ ኢኻ ንሓደ ሰብ ክትተኽበሉ ዘይተባባዕ እምበር፣ እናሰርሐ ከሎ ምትብብዑ እዚ ዝፀንሐ ልምዲ ናይ ህዝብና እዩ። ስለዚ ኣብ ዝሓፀረ እዋን እዚኣ ክንሰምዓ ተስፋ ገብር። ድሮ እንታይ ጌርና ኣለና መስለካ? 10 ዝኾና ድምፅታት ሪከርድ ጌርናዮም ኣለና፣ እቶም 10። ሕጂ ነዚኦም ግን ናብ ፕሮግረሽን፣ ናብቲ ናብ ህዝቢ ዝወፅእ ትራክ ክትልውጦ እንታይ የድልየካ እዩ? ናይ ስቱዲዮ ስራሕ የድልየካ እዩ። እቲ ነታ ድምፂ ኣብታ ስቱዲዮ ቀዲሕለይ ኣሎ ሓደ ንፉዕ ዓርኪ ኣለኒ፣ ነጋሲ ዝብልዎ፣ ብጣዕሚ እየ ዝፈትዎ። ንሱ ሓጊዝኒ ኣሎ ነታ ድምፂ ግን ንክትሕተም ኣልበም ኮይና ንክትወፅእ ናይ ግድን እንታይ የድልየካ እዩ? ወፃኢታት የድልየካ እዩ። ነዚኣ ጀሚርና ኣለና ማለት ስለምንታይ እዩ? ቅድሚ ሕጂ ኢንተርቪው ገይረ ነይረ ምስ ቶፖ፣ እንታይ ኢለ ስለ ዝነበርኩ፣ ከምዚ ሕጂ ንብላ ዘለና ዮናስ፣ ካብተን ሕልምታተይ ንህዝቢ ሲ ብክላሲካል ገይረ ኣብ መኪና እንዳኸዱ ክሰምዕዎ ዝደልዩ፣ ኣብ ሪስቶራንት ደቂሶም መፅሓፍ ከንብቡ ከለዉ ክሰምዕዎ ዝደልዩ፣ ከምኡታት ንኸምኡ ይሕግዝ ኢለ ዝሓሰብኩም ክላሲካላት ኣለዉ። ነዚኦም ክዝርግሖም ኣብ ዝሓስበሉ ኣልበምሲ ይደሊ እየ ኢለ ነይረ። ነዚኣ ስለ ዘይተገበረት ብዙሓት ሰባት ስለ ዝሓተቱኒ፣ ሕጂ ከዓ እስከ ባዕለይ ብዓቕመይ ክፍትን ኢለ ጀሚረያ እንዴ። እንደገና ግን ዮናስን ሲኔማ ሰመረን ከዓ እንታይ ሽም ጌርኩም ኣለኹም። ስለዚ ክትከውን ምዃናስ ተረዲእኒ ኣሎ ማለት እዩ። ብርግፅ፣ ብርግፅ። መዓስ ኢኻ ጀሚርካ ኣብ ጎደና ክተዘውትሮ እዚ ፍሉት ወይ ሻምብቆ? ኣብ ጎደና ኣብ ሞባይል ናይ ሻምብቆ ንዓይ እንታይ መስለካ፣ ካብ 2000 ካብታ ዝለመድኩላ እንታይ ሻምብቆ ጀሚረ። ሞባይል ቴሌፎን ገለመታት ዝፍለጥ ኣይነበረን። ሙሴ ኣበይ ኣሎ ንምፍላጥ ግን ሻምብቆ ይጥቀም ነይረ። ምክንያቱ ብዝሓልፈሉ ቦታ ኣብ ሻምብቆ መበሊ። በቃ ሻምብቆ እንዳሃረምኳ ይኸይድ ነይረ። ንኸምኡ እዩ ዕላማ ነይሩ ክትጅምር? መጀመርታ ክትጅምር ከላ ዶ? ዋላ ሓንቲ ካልእ ምኽንያት ኣይነበራን። በቃ እንዳኸድኩ ከለኹ ግን ንዓይ ዝደልየኒ ሰብ ኣብዚ ኣለኹ ንምበል ወይ ከዓ ኣብ ቅድመይ ከዓ ዓይነ ስውር ምዃነይ ክፈልጠኒ በትሪ ስለ ዘይጥቀም ዝነበርኩ ተኣለዩለይ፣ ልቺ ዘይብላ መኪና ትመፀኩም ኣላ ዝዓይነቱ። ከምኡ እዩ እቲ መጀመርያ? እወ፣ ኣጀማምራ ከምኡ እዩ ነይሩ። ድሓር ግን ኣብ 2017፣ 18 እዚ ካብ ከረን ናብ ኣስመራ ዝመፀኹሉ ማለት እዩ። ብሰንክታ ናይታ እዛ ናይ ጎሎይ ማህረምቲ ጉዕዞ ነዊሕ ክኸይድ ስለ ዘይክእል ኣብ ሓደ ቦታ ጥራሕ ኮይነ እታ ሻምብቆ ክሃርማ ተገዲደ። እሞ ሙሴ መብራህቱ፣ ካልኣይ ክፋል ክንገብረሉ ኢና ዘዕላል። ብፍላይ ከዓ ኣብ ሶሻል ሚድያ ወፂኻ ነርካ ቅድሚ ሕጂ። ኣብኡ ከመይ ነይሩ? ድሕሪኡ ምስኡ ብምትእስሳር ከዓ ሓዳር ፈቲንካ፣ ሓዳር እውን ኣይቀፀለን ከም ዛዕንቶይ ጠቐስካዮ፣ ንዕኡ እውን ክንሪኦ ኢና። ካልእ ምስኡ ዝተኣሳሰር እውን ኣለና። እታ ግዜ ነዊሓ ኣላ። ካልኣይ ክፋል ክንገብረሉ ከመይ ይመስለካ? ፅቡቕ፣ ፅቡቕ። ሕራይ፣ ሕራይ። ፅቡቕ። እሞ ዝኸበርኩም ተኸታተልቲ ሲነማ ሰመረ፣ ንሎሚ ቀዳማይ ክፋል ምስ ህቡብ ክንብሎ ኢና ሕጂ፣ ምክንያቱ ጎደና ሓርነት ንሙሴ መብራህቱ ዘይፈልጥን ብናቱ ሻምብቆ ወይ በታ ፍሉት ዘይምሰጥን ኣቓልቦ ዘይስሕቦን ሓላፊ መንገዲ የለን። ስለዚ ኣብ ካልኣይ ክፋል ክንቅጽሎ ኢና። ንምክትታልኩም ነመስገን። እዚ ክትከታተልዎ ዝጸናሕኩም ካልኦት እውን ክከታተልዎ ሼር፣ ሳብስክራይብ ካብ ምባል ድሕር ኣይትበሉ እናበልና ንሰናበት። ኣብ ካልኣይ ክፋል የራኽበና። ዕድመን ጥዕናን ንምነየልኩም።